كابغلغلوت تلفزيون إيرترا عزو السلام تنتقبلوا فنونا مكتال تركبوا كبراتن كبرانن كمي تمسيو باقوتاترا إيرترا ساعة 9 كوين لون لومي قدام 16 تقمتي استدالوا زينا وشتن وصان حيزنا قرين ملونا مكتالكم بخبر زعدم لو عم تخلي فلما أرستاتو أبو زوادو باوقيح بحري عورات نمكل خال عتوب سقومتات يوسدالو أبي من محرار كبابي إنبادر هون وزوا سرجعة مريت إسات عدلو أبزوا قاش بركات نتباوي عيوتات المدفع زعل مركب تخيلو أبروسيا زل على متن موت ملكفتن بسنكي كوفيد 19 تمزجيبو مراحتي جابان دوب كوريان زمدنا هجراتهم من المحياش تسمميعهم أبي سميناوي كينيا تخاصيتو بزلو دركي كل 3.4 مليون زيغاتات تتصبيت هج راديت كوينون كبايلو نابزرزرو مسنسجر فلما حبرتا كابني سرتعنا لومي أب موشبي ماكلات الممرمري مدبرات زوا ماكل بستجبر ناي لابراتوري مرمراتات شدوش زيغاتات كاباسمرا بكورونا فيروس ملكافهم ترغاغيصلو كابزيوم اتوم 4 أب موشبي ماكلات صنحو كخونون كلو اتوم كلتا دما كاب ممرمري مدبراتيوم بز مسرت طقرالا قطري بكورونا فيروس تلفو زيغاتات كساب لومي 6773 بصيحلو 6676 كابزيوم حاوي مستفانو 44 بموت استفليو 53 دما غنا اب هوسفلات تايبوم زركابيوم منستر طعنا 16 تقمتي 2021 أبو زبادو باوقيح بحري عورت المكلخال عتوب سقومتات يوسد كمزلو أب جنفر منستر تعنا حلافيت أهارو زيتا محلالف حمامات ويزارو هيوت قبر مسكال حبيرا نيرينا بزهبتو حابرتا ويزارو هيوت بحفشا استفلاليو تنكتات عورت كوانتلو صحاي زعبلو كنتات ايرن منصر كي ودخا زكاي نطفتات مغفاف عسان ابتو زبا بحفشا اب جماغم بحري اب زركبا عدتا دما بفلاي قند طنقي حمامات عيني كم زخونه غليصا عيني كابتنك افتي واسات سلازخونت قصالي كنكن كم زدليا طقيسا دما ابتو زبا غونتي بسرعه ابتكالات عنا زوهاب اغلغلوت حكمنا عيني اب ممحدارات كبابن ايوايتا تمرتن ناي طعنا عين مرمراتات كم زغبر وصيتو دما زمسغن مخانو افليطا بز مسرت لومي عامت بوفري نلعلي شحش دشايمتن سبات بستخايده مرمره عيني قلل حمام نزصنحوم 166 مدهانيتن منصرن كوهابن كلو حبلا نزصنحوم 324 دما مطبعتي كغبرلوم اب قصرا كم زلو ويزرو هيوت بتوسخ حبيرا أما حضرتن أنا بابرت عدن أم عوات وفري أبركتهم لعل مخانو تقيسا دما أبتي أب عسب تيعون عدن زكاي ناي مطبحتي حابلا وفرون تمساسالي تساتفو كجبرو الزخاخيرة لومي 16 تقمتي اب نوزبا سرجغا من محدار كبابي انبادرهو 208 دق انسيو نزركبوم 576 تولت تعدي مريت ايسا تعديلو ابت سنه سرعات مسرح عدلات ايسا عوت كخون زعارو كلهم اكلات منغستي بحفشا اولات شنفر مريت زوبا ماكل دما بفلاي زمسغنه ام محداري من محدار كبابي انبادرهو اتو تخليت برها اتستعدل مريت او تعدي نصنحه هاغفات مخانو بمتقاس نسلوطنت محبراوي اغلغلوت مچؤنت كم زلوو اغنزيبو اب ممحدار زوبا ماكل حلافي چنفر مريت اتو مكونن مايل بغيديو مريت اساس تعدلو تولتي انبادرهو اوشت هاجر نوصان زنبرون زغبا قطعታት زمالؤن مخانون بمغلاص اواج مريت قطري 58 1994 زئززو كفصمو اتحساسيبو أما حدارين نوزوا سرجغا أتو كفلا مريم قبر مسكال دما ناقداسنت عدلات إيسا أما نبابرو حرمة تسب متكاس زقبوهم كنسو باستفلالية مخنياتات أبزني حج عدلا زي أتو مزهلو سنداتهم حيزام كقربو أزخاخيرو أبي زوبا كشبركات نتباوي عيوتات نمدنفع زعلمه بكفلي بهلن سبورت نستودى بركب بعثة 4 تقمتي أبارنتو تخيلو اتي أب استفلالي عورتات نتوب نتفو موياوان استساتفو ركب نبهلاوي بزحنت زوبا بقبو زنصبارقو هاجراونت زخسكسو بهلاوي كبرتات زعقبو
ከምኡውን ካብ መበቆላውነት ዘይረሓቆ ስነ-ጥበባዊ ስራሓት ንምፍራይ ክካየድ ኣብ ዘለዎ ጻዕሪ ዘተኮረ እዩ። ዋና ዳይሬክተር ክፍሊ ባህልን ስፖርትን አቶ እድሪስ ሳልሕ ኣብ ዝሃቦ መግለጺ ንባህላውን ስነ-ጥበባውን ጸጋታት ዞባ ብምጥቃስ ኣብታ ዓውዲ ዝነጥፉ መንእሰያት ስነ-ጥበባውያን ንክብርታትን መበቆላውነትን ብዝግባእ ንምንጽብራቅ ኣብ ዓሚቕ መጽናዕቲ ዝተመርኮሰ ጻዕርታት ከካይዱ ጸዊዑ። ኣብታ አጋጣሚ ብቕዓት ዝካየድ ስነ-ጥበባዊ ስራሓት ንምርግጋጽ ምክትታል ምምእዛንን ምትብባዕን ዝክግበር ብደረጃ ዞባ ይኹን ንኡስ ዞባታት ዝካየዱ ጥበባዊ ንጥፈታት ድማ ምስ ክፍሊ ባህልን ስፖርትን ብምርድዳእ ክትግበሩ መዘኻኸሪ ቀሪቡ። ተሳተፍቲ ብወገኖም ተበጋጊሱ ዘሎ መደብ ነቲ ብፍኑውን ብውልቅን ክካየድ ጸንሐ ጥበባዊ ንጥፈታት ንምሕያል ብዕቱብ ተታሒዙ ክቕጽል ስነ-ጥበባዊ ፍርያት ዞባ ንምብርባር ድማ ክፍሊ ባህልን ስፖርትን መደባትን አጋጣሚታትን ክውድብ ብምልባው ብወገኖም ዘለዎም ድልውነት አረጋጊጾም ዓለማዊ መዓልቲ ምሕጻብ ኢድ ብደረጃ ዞባ ሰሜናዊ ቀይሕ ባሕሪ ትማሊ 15 ጥቅምቲ ኣብ ከተማ ዋጽዕ ብዝተፈላለዩ ንጥፈታት ተዘኪራ። ኣብቲ ብምውሃድ ሚኒስትርታት ትምህርትን ጥዕናን ዝተወደበ መደብ ሓላፊ ኣብያተ ትምህርቲ ንኡስ ዞባ ዋጽዕ መምህር እስማኤል ሳልሕ ኣብ ዘስምዖ ቃል ብዛዕባ ምሕጻብ ኢድን ረብሑን ኣብ ኣብያተ ትምህርቲ ዝተኻየደ ጎስጓሳት ዝምስገን ውጽኢት ይርከቦ ከም ዘሎ ብምጥቃስ ብዝሓየለ ክድፍኣሉ ተላብዩ። ኣብ ጨንፈር ሚኒስትር ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ሓበሬታን ጎስጓስን አቶ ብርሃነ ዓለም ሰገድ ብግድኡ ኩሉ መድያዊ ጽሬት ብሓፈሻ ምሕጻብ ኢድ ድማ ብፍላይ ውጽኢቱ ኣብ ምንካይ ብጉድለት ጽሬት ዝመጹን ዝመሓላለፉን ሕማማት ግብልሕ ኮይኑ ከም ዘሎ ብምጥቃስ ኩሉ ዜጋ ብፍላይ ድማ ተማሃሮ ኣብዚ መዳይዚ ዕቱብ ክዋስኡ ኣተሓሳሲቡ። ኣመሓዳሪ ከተማ ዋጽዕ አቶ ሃይለ ኣስፋሃ ድማ ምሕጻብ ኢድ እቲ ዝቐለለን ውጽኢታውን ሜላ ምክልኻል ሕማማት ምዃኑ ብምጥቃስ ነቲ መደብ ንዝወደቡ ምስጋና ኣቕሪቡ። በቲ አጋጣሚ ኣብ ጽሬትን ኣገዳስነቱን ዘተኮረ ውድድር ሓፈሻዊ ፍልጠት ኣብ መንጎ ካብ 4 ኣብያተ ትምህርቲ ዝተወከሉ ተማሃሮ ከም እተኻየደ ወኪል ኤሪና ሓቢሩ። ሃገራዊ ማሕበር መንእሰያትን ተማሃሮን ኤርትራ ን9 ኣዋርሕ ብቋንቋ ዓረብ ቴክኖሎጂ ኮምፒውተርን ምቕራጽ ድምጽን ብግብርን ክልሲ ሓሳብን ዘሰልጠኖም 52 ደቂ ኣንስትዮ ዝርከቦም 125 መንእሰያት ኣመሪቑ። ትማሊ 15 ጥቅምቲ ኣብ ኣስመራ ኣብ ዝተኻየደ ስነ-ስርዓት እቲ ስልጠና ኣካል ናይቲ ዓቕምታት መንእሰያት ንምምዕባል ዝካየድ ዘሎ ፍሪ ምዃኑ ሰልጠንቲ ድማ ብግብራዊ ስራሕ ከማዕብልዎ ከም ዝግባእ ኣካየቲ ናይቲ መደብ ገሊጾም። ሰልጠንቲ ብወገኖም ከምዚ ዓይነት ስልጠናታት ኣገዳስነቱ ዕዙዝ ስለ ዝኾነ ቀጻልነት ክህልዎ ተላብዮም። ኣብ ወንበር ሃማማቴ አቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል ሰልጠንቲ ቀሲሞምዎ ዘለው ፍልጠት ኣብ ጉዕዞ ህይወቶም ደራኺ ተራ ከም ዘለዎ ተገንዚቦም ብዝበለጸ ከማዕብልዎ ኣተሓሳሲቡ። ኣብቲ አጋጣሚ ሰልጠንቲ ንዝቐሰምዎ ፍልጠት ዘንጸባርቕ ትሕዝቶ ንምርኢት ኣቕሪቦም። ድሕሪ ዝሓፀረ መሰጋገሪት ኣገራዊ ሒዝ ዜና ሒዘኩም መለሰኩም እየ ምሳና ጽንሑ። ኣብ ሩስያ ንሳልሳይ ተኸታታሊ መዓልቲ ለበዳ ኮቪድ-19 ካብ ዝኽሰት ዝለዓለ ምዃኑ ዝተገልጸ መጠን መልከፍትን ሞትን ተመዝጊቡ። بمسرت ጸብጻባት ሃገር ኣብ ዝሓለፈ 24 ሰዓታት ልዕሊ 33200 ሓድሽ መልከፍቲ ከምኡን ልዕሊ 1000 ሞት ተመዝጊቡ። መንግስቲ ሩስያ እቲ ንሂሩ ዘሎ መጠን መልከፍትን ሞትን ዜጋታት ኣብ ትግባረ ቅጥዕታት ምክልኻል ተለበዳ ብዘርእይዎ ዘለው ሸለልትነት ዝሰዓበ ምዃኑ ብምሕባር ተረርቲ ስጉምታት ንምውሳድ ዘገድድ ምዃኑ ኣጠንቂቑሎ። እቲ ልዑል መጠን መልከፍትን ሞትን ከም ተመዝገበ ዝግለጽ ዘሎ ልዕሊ 31 ሚእታዊት ካብ ጠቕላላ ህዝቢ ሩስያ ሙሉእ ክታበት ከም ዝወሰደ ኣብ ዝሕበረሉ ዘሎ ብምዃኑ ክታበት ንበይኑ ነቲ ለበዳ ኣብ ምቁጽጻር ኣኻሊ ከም ዘይኮነ ዘጎልሕ ምዃኑ እዮም ክኢላታት ተዓውዲ ዝሕብሩ ዘለው። ኣብ ሩስያ ጠቕላላ ቁጽሪ መልከፍቲ ብኣስታት 88 ሚልዮን ክኸውን እንከሎ 222,000 ድማ ሞይቶም። بدرجة عالم دما تقلال قطري استلخفو أسات 241 مليون نيزموتو دما ناب 5 مليون تجمعي ملو.
ጃፓንን ደቡብ ኮርያን ዞባዊ ጸጥታዊ ስጋት ብሓባር ንምቅጣም ኣብ ሞንጎአን ዘሎ መግዛእታዊ ሓድግታት ዝመንቀልዩ ምትፍናን ንጎኒ ገዲፈን ዝምድናን ከመሓይሻ ተሰማሚዐን ክልቲአን ሃገራት ኣብ ስምምዕ ዝበጽሓ ፕሬዝደንት ደቡብ ኮርያ ሙን ጃኢንን ቀዳማይ ሚኒስትር ጃፓን ፋሚዮ ኪሺዳን ትማሊ 15 ጥቅምቲ ኣብ ዘካየድዎ ናይ ቴሌፎን ርክብ እዩ እቶም መራሕቲ ኣብ ርክቦም ቻይናን ሰሜን ኮርያን ይፈጥሮ ኣለዋን ዝበልዎ ስጋት ብሓባር ንምብዳህ ዝምድናታት ንምምዕባል ዝጭበጥ ስጉምቲ ክውሰድ ኣብ ምርድዳእ ከም ዝበጽሑ እየን ማዕከናት ዜና ክልቲአን ሃገራት ኣቃሊሐን ኣብ ዝሓለፈ ወርሒ መስከረም ቤት ፍርዲ ደቡብ ኮርያ ኣብ እዋን መግዛእቲ ጃፓን ኣብ ትሕቲ ኩባንያ ሚትሱቢሺ ናይ ጃፓን ኣብ ግዱር ስራሕ ተዋፊሮም ንዝነበሩ ካሕሳ ክወሃቦም ድሕሪ ዝሓለፈ ውሳነ ዝምድና ናይ ዘንድ ብቁጠባ ዝበልጸገ ሃገራት ብኣሉታ ከም ተጸልወዮም ናይ ቀረባ ተዓዘብቲ ዝሕብሩ ቀንዲ መሻርክቲ ክልቲአን ሃገራት ዝኾነት ኣሜሪካ ሰሜን ኮርያ ተካይዶ ንዘላ ተኸታታሊ ፈተነ ሚሳይል በቲ ሓደ ቻይና ኣብቲ ዞባ ጽልዋኣ ንምዕባይ ትወስዶ ብከም ዘላ እትገልጸ ስጉምታት ድማ በቲ ካልእ ንምብዳህ ዝምድናታተን ከደልድላ ክትጽውዕ ጸኒሓ በዚ ድማ እቲ ዝተበጽሐ ስምምዕ ኣብ ምዕዛዝ ስትራቴጂካዊ ዝምድና ሰለስቲአን ሃገራት ልዑል ኣገዳስነት ከም ዘለዎ ምስቲ ጉዳይ ቅርበት ዘለዎም ተንተንቲ እምቱ ኣብ ሰሜናዊ ክፋል ኬንያ ተኸሲቱ ብዘሎ ሓደጋ ደርቂ 2.4 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ምህላዎም ማዕከናት ዜና ሮይተርስ ንጸብጻብ ውድብ ሕብራት ሃገራት ብምጥቃስ ኣቃሊሑ ብሰንኪቲ ደርቂ ኣስታት ፍርቂ ሚልዮን ቆልዑ ንዓጸቦ ተቓሊዖም ምህላዎም እቶም ጸብጻባት ብተወሳኺ ኣረድዮም ብዘይካዚ በቲ ሓደጋ ቀንዲ ምንጭታት ማይ ናይቲ ከባቢ ክነጽፍ ብምጅማሩ ሕጽረት ዝስተ ማይ ተኸሲቱ ከም ዘሎ ተፈሊጡሎ ብደረጃ ዓለም ክሊማዊ ምምዝባል ዝጠንቁ ክስተት ሓደጋታት ደርቂ እንዓበይ መጽእ ከም ዘሎ ጸብጻባት ይጠቕሱ ቻይናን ሲንጋፖርን ዲፕሎማሲያውን ቁጠባውን ዝምድናን ከደንፍዓ ተሰማሚዐን እቲ ስምምዕ ፕሬዝደንት ሺ ጂንፒንግ ቀዳማይ ሚኒስትር ሊ ሒሴን ሉንግን ትማሊ 15 ጥቅምቲ ኣብ ዘካየድዎ ናይ ቴሌፎን ርክቢ ተበጺሑ ክልቲአን ሃገራት ኣብ ምምዕባል ቁጠባ ብሓፈሻ ምድንፋዕ ንግዳዊ ዝምድና ድማ ብፍላይ ክትሓጋገዛ ምዃነን ኣብ ትርክብ ተረዳድየን ብዘይካዚ ቻይናን ሲንጋፖርን ኣብ ምውሓሓስ ዞባዊ ጸጥታ ምግታእ ክሊማዊ ለውጥን ምቁጽጻር ለበዳ ኮሮና ቫይረስን ክትሓባበራ ምዃነን ገሊጸን ከም ኣካልቲ ተበጺሑ ዘሎ ስምምዕ ክልቲአን ሃገራት ኣብ መወዳእታ ናይ ዝዓመት እዚ ናይ ላዕለዎት ሰመዚ ርክብ ከካይዳ ምዃነን ኣፍሊጠን ኣለዋ ቻይና ከም ኣካልቲ ኣብ ጠፈራዊ ጽላት ተርእዮ ዘላ ገስጋስ ሎሚ 16 ጥቅምቲ 3 ጠፈርተኛታት ዘሳፈረት መንኮርኮር ናብቲ ኣብ መስርሕ ህንጸት ዘሎ መደበር ልኢኻ እዚ ሓንቲ ጓል ኣንስተይቲ ዘጠቓለለ ተልእኾ ኣብቲ መደበር ን6 ኣዋርሕ ክጸንሕ ምዃኑ እዚ ድማ ንቻይናውያን ጠፈርተኛታት እቲ ዝነውሐ ናይ ህዋ ጻንሒት ከም ዝኾነ ጸብጻባት ይጠቕሱ ቻይና ሎሚ ንኻልኣይ ግዜኣ ናብቲ ዝመጽእ ዓመት ከዛዘም ትጽቢት ዝግበር ዘሎ መደበር ጠፈርተኛታት ትልእኽ ከም ዘላ ይግለጽ ኣቐዲሙ ናብቲ መደበር ዝተኻየደ ተልእኾ ን3 ኣዋርሕ ከም ዝጸንሐ ዝዝከር ኮይኑ ቅድሚ ምዝዛሙ 2 ግዜ ተመሳሳሊ ጉዕዞ ተመዲቡ ከም ዘሎ ተሓቢሩ ቻይና ተሃንጾ ዘላ 66 ቶን ክብደት ዘለዎ መደበር ጠፈር ን10 ዓመታት ከም ዘገልግል ሰመዚ ማእከል ምርምር ጠፈር ተሃገር ይገልጹ ህንጸት ናይቲ መደበር ቻይና ካብ 2030 ንጠፈራዊ ምርምር ክትዕብልሎ ከም እትኽእል ዘንፍት ከም ዝኾነ ክኢላታት ናይቲ ዓውዲ ይእምቱ ናይ ሰዓት ዜና ንምዝዛም ኣርእስታት ክንደግም ኣብ ዞባ ደቡባዊ ቀይሕ ባሕሪ ዑረት ንምክልኻል ዕቱብ ስጉምታት ይውሰድ ኣሎ ኣብ ምሕዳር ከባቢ እምባ ደርሆ ንኡስ ዞባ ሰረጀቓ መሬት ጤሳ ተዓዲሉ ኣብ ዞባ ጋሽባርካ ተጥበባዊ ዕዮታት ንምድንፋዕ ዝዓለመ ርክብ ተኻይዱ
ኣብ ሩስያ ዝለዓለ መጠን መልከፍትን ሞትን ብሰንኪ ኮቪድ-19 ተመዝጊቡ መራሕቲ ጃፓንን ደቡብ ኮርያን ዝምድና ሃገራቶም ንምምሕያሽ ተሰማሚዖም ኣብ ሰሜናዊ ኬንያ ተኸሲቱ ብዘሎ ደርቂ 2.4 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ተባሂሉ ነሳ ኣስተዳልዎ ዜና ውሽጥን ወፀን ኣብ ይዛዘ ምስተረፍ መረባት ኤርቲቪ ናሕልገኩም ቦገና ብሩክለይቲ